ኣለኹም ዶ? ርሑስ ኣውደ ዓመት ይግበረልና። ርሑስ ሰላም ክቡራት ተኸታተልትና፣ ዓሚ ከምዚ እዋን ንዓመታ የራኽበና፣ ዓመት ንዓመት ይዕቑረና እናበልና ተፈሊናኩም። ሕጂ እውን ፈጣሪ ዕድመ ሂብና ዳግማይ ተራኺብና ኣለና። እንኳዕ ናብዚ ክቡር በዓል መስቀል ኣብጽሓና። ኣብ ዘለኹሞ ሰላምን ጥዕናን እምነየልኩም። መደብና ሰብ ገዛ ሕጂ እውን ከምቲ ናይ ዓሚ ትሕዝቶኣ እንሆ በዚ ምኽንያት በዓል መስቀል ናብ ሓደ ክቡር ስነ ጥበባዊ ጋሻ ክወስደኩም እየ። ናብቲ መደብ ከብለኩም። ርሑስ ኣውደ ዓመት ይግበረልና፣ ምስ ስድራና፣ ፈተውትና፣ መሓዙትና፣ ኣዕሩኽትና። ርሑስ ኣውደ ዓመት። መን? መጻኹ፣ መጻኹ። ሰብ ገዛ። መርሓባ፣ መርሓባ፣ መርሓባ። ቅስነይ፣ ቅስነይ። ኤሳው ሓወይ፣ ደሓን ዶ? ከመይ? ርሑስ በዓል ቅስነይ። ኣሜን፣ ይሕቢሩ ንኹልና። ከመይ ኣለኺ? ጽቡቕ፣ እግዚኣብሔር ደሓን ዶ ኣለኺ? ሰናይ። ከመይ ጥዕና? ግርም። እንኳዕ ናብዚ ክቡር በዓል ኣብጽሓና ኤሳው ሓወይ። የሕቢሩ፣ የሕቢሩ፣ ንበሪ። እሺ። ርሑስ ኣውደ ዓመት። Thank you። ኣውደ ዓመት ኣምሲልክያ እዛ እንዳ ስኮብል ገዛ። ደሓን እተዊ። ርሑስ በዓል። የሕቢሩ፣ የሕቢሩ፣ የሕቢሩ። ደሓን ዶኻ? ኣውደ ዓመት መሲላ ሕጂ ናይ ብሓቂ። እወ፣ ሰቲ ምስ ተነስነሰ ኸዓ ናይ ብሓቂ። ናቱ ጽባቐ ኣለዎ። ናይ ብሓቂ። ከመይ ኣሎ በዓል ኣውደ ዓመት? ኣውደ ዓመት ደሓን እዩ። ቁሩብ ስራሕ ንደክም። እወ፣ ስራሕ፣ እወ፣ ምስ ስራሕ ዝሓቅኻ ኢኻ። ምስ ስራሕ። ክቡራት ተዓዘብትና፣ ሕጂ ምስ ስነ ጥበባዊ ሳሙኤል ዘርእዝጊ ኤሳው እየ ዘለኹ። እንኳዕ ናብዚ ክቡር በዓል መስቀል ኣብጽሓና ኤሳው ሓወይ። ኣሕቢሩ፣ ኣሕቢሩ፣ ኣሕቢሩ ቅስና ሓፍተይ። ፍቓደኛ ኮንካ ሕራይ እሺ ምባልካ ከኣ ዘየመስግነካ። Thank you, thank you። ሎማዓንቲ ብዛዕባ ባህሊ እየ ከዕልል ደልየ ዘለኹ ምሳኻ። ዋላ ስቕ ኢለ ክርእየካ ከለኹ እውን ናብቲ ባህሊ ሞር ከም ትግደስን ከም ትሰርሓሉ እውን ስራሕካ ባዕሉ ምስክር እንድዩ። ዋላ ካብ ብንእሽትኻ ኣትሒዝካስ ከምዚ በቲ ባህሊ ዝዓበኻ ኮይኑ ይስምዓኒ። ግምተይ ድዩ ዋላ ቅኑዕ ከኣ ክትነግረኒ ኢኻ። እስኪ ንድሕሪት ክመልሰካ። ብንእሽትኻ ከለኻ ከምዚ በዓላት፣ ሕጂ ከምዚ ዘለናዮ በዓል መስቀል፣ ዝሓለፈ በዓል ቅዱስ ዮሃንስ፣ እንታይ ፍሉይ ተዘክሮታት ኣለካ ግዜ ንእስነትካ? Thank you ቅስና ሓፍተይ። መጀመርያ ክብርን ምስጋናን ይህበኪ። ብዛዕባ እቲ ናተይ ዘሎ ጦብላሕታን ዝኽርን ብዛዕባ ኣውደ ዓመትን ከዕልል ምዕዳምኪ፣ ነዚ ገዛ ስኮብሎ ኸዓ ኣውደ ዓመት ምምሳልኪ ሓደ ድባብ ወሲኽሉ ኣሎ፣ ከም ኣቕራብ ኣቢልኪ ኣለኹ እሞ ናይ ብሓቂ ክብርን ምስጋናን ይግባኣኪ። የቐንየለይ ኤሳው ሓወይ። ንድሕሪት ምልስ ክብል ከምቲ ትብልዮ ትሓትኒ ዝጸናሕኪ፣ ኣውደ ዓመት ከምቲ ኩልና ንሓልፎ ምስ ስድራኻ፣ ምስ ኣሕዋትካ፣ ምስ ደቂ ገዛውትኻ፣ ምስ ኩሉ እቲ ናትካ ሕብረተሰብ ኮንካ ክትሕልፎ ከለኻ ፍሉይ ዝኽርን ጣዕምን እዩ ዘለዎ። እታ መዓልቲ እዚኣ ሃረር ኢልካ ትጽበያ። ዋላ ዓመት መጸ ቅዱስ ዮሃንስ፣ እተን በዓላት ንብለን፣ እቲ በዓል መስቀል፣ በዓል ልደት፣ ፋሲጋ ይኹን ገለ ይኹን፣ እቲ ናይ ሕብረተሰብ ምትእኽኻብ ሽዑ ኸዓ ስለ እንዳዓዘዘ ዝኸይድ፣ እቲ ፋሚሊ እውን ካበየ ቦትኡ ዝገሸ ዝምለሰሉ፣ ካብ ካልእ ዓዲ ዝጸንሐ ብሓንሳብ ዝእከበሉ መዓልቲ ስለ ዝኾነ፣ እሱ ፍሉይ ይገብሮ። ኩሉ ግዜ ኣውደ ዓመት ክኸውን ከሎ ኸዓ፣ ወይ ደኣ ሕጂ ብስደት ፋሕፋሕ ኢልና እምበር፣ እሳ ትዝከረኒ፣ እሳ ኸዓ ይናፍቕ። እቲ ትኸቦ፣ እቲ ኢሂን ሚሂን ትበሃሎ፣ እቲ ሓቢርካ ትዘናግዖ ወኻዕኻዕ ትብሎ፣ ንሱ ጦብላሕታ ኣሕድረለይ ክሳብ ሕጂ ኸዓ ኣብ ዝኽሩ ኣለኹ። ክትብል ከለኻ ዝነበረ ግዜያት ከ? ኩሉ፣ ኩሉ፣ እወ፣ ኩሉ። ኩሉ እቲ ሜሞሪስ ኣለካ። ኣሎ፣ ኣሎ እቲ ሜሞሪ። እሺ፣ ኤሳው ሓወይ፣ ሕራይ። ዝበዝሐ ደርፍታትካ ባዕልኻ ግጥምን ዜማን ከም ትሳተፎ እፈልጥ እየ። ካልእ ኸ ኣብ ግጥምን ዜማን ባዕልኻ ዝሃብካዮ ተሳተፍካዮ ኣለካ? ንኻልኦት ሰባት ኣርቲስት ማለት እዩ። እወ፣ እወ። ሓደ መዓልቲ ምስ ሓደ መሳርሕትና ከምኡ ተባሂልና፣ እስከ ክንጽብጽበን እተን ንዓይ ዝሰራሕክወን ንስብ ተባሂሉሲ፣ ናብ ቶታል ተን ደርፍስ ናተይን ነቲ ንሰብ ዝሃብክወን ናብ 40 ገለን ገጸን በጺሐን ኣለዋ። ንብዙሕ ኣለዋ፣ ብሓፈሻ ኣለዋ። ኩላተን? እወ፣ ኣለዋ። ደቂ ኣንስትዮ ካብ ኤደን ጀሚርካ፣ ንኣርያም፣ ኤደን፣ ፊዮሪ፣ ፊፊ፣ ሰላም እያሱ፣ ሳባ፣ ፌሩዝ፣ ብዙሕ፣ ብዙሕ ዝረሳዕኩ ብግጥምን ብዜማን ማለት እዩ? ብግጥምን ብዜማን። ኣዝዩ ብዙሕ ፍርያት ኢኻ ኣበርኪትካ ዘለኻ። ብዙሕ ፍርያት እዩ ኤሳው ሓወይ። ልዕሊ 40 ተኮይኑ ሲ ብዙሕ እዩ። ቀፅሎ በል፣ ካብዚ ንላዕሊ ከዓ ንፅበየካ ኢና። ኣምላኽ ሓግዝ፣ ኣምላኽ ሓግዝ። ኤሳው ሓወይ፣ ኣብ ሓንቲ ካቨር ዝገበርካዮ ቋንቋ ዓረብ ከዓ ሰሚዐ ኣለኹ። ኣነ እኮ ቋንቋ ዓረብ ኣይሰምዕን እንዴ፣ እቲ ጥዑም ድምፅኻ ግን ነታ ሙዚቃ ስቕ ኢለ ክፈትዋ ገይርኒ። ቋንቋ ዓረብ ትኽእል ዲኻ ወላስ ነታ ደርፊ ኢልካ ፅሒፍካ ኣፅኒዕካ ከመይ ጌርካ ማለት እዩ? ሕጂ እሳ ከመይ መስለክ፣ እቲ ቋንቋ ዓረብ ናይ ሱዳን ካሴት ቀደም እንዳሰማዕኩ ዓብየ ነይረ። ኣብቲ ገዛና ብዙሕ ካሴት ከዓ ስለ ዝነበረ ዝተኣኻኸበ፣ ብፍላይ ኣቦይ ዝኣከቦ። ሕጂ ገለገለ ናይ ሱዳን ምስ ረኸብኩ ጦብላሕታ ክሓድረኒ ጀሚሩ። ድሓር ብፍላይ ኣብዚ ኮሌጅ ኣብ ዝወዳእኩሉ እዋናት ከዓ ናይ ሓደ ዓመት ክኸውን ናብ ናይ መንግስቲ ስራሕ ምስ ተመደብኩ ዕረፍቲ ነይሩኒ። ኣብ ገዛይ እታ ኣሊፍ ባእታ ባዕለይ ጠቂዐ እተን መፅሓፍ ምንባብ ዝበሃላ እተን መሰረታዊ ማለት እዩ። ንሰን ክላመደን ክኢለ። ሕጂ ቀስ ኢልካ መፅሓፍ ምንባብ ኣብ ዓረብ ደሓን ዝኾነ ኣፋፍኖት ኣለኒ። ኣብ ምርዳእ ከዓ መእተዊ ዓዲ። ናብዛ ደርፊ ክንመፅእ ግን ናይ ኮጀል ዑስማን እንዲ እቲ ዋላ እቲ ላህጃ ዋላ እቲ ኣካይዳ ናይቲ ደርፊ ቁሩብ ክብድ ዝበለ እዩ። እቲ ዜማ ካብ ምስማዕ ምሳይ ርዒሙ ፀኒሑ ክኸውን ይኽእል። ክደርፎ ከለኹስ ክቐለለይ ይኸውን። ኣብቲ ቋንቋ ግን ኣብ ገለገለ ሳይለንት ወርድ ዝበሃል እቲ ውሕጥ ዝበሃል ቋንቋታት ኣሎ እንዲ ስመታን ንኸይፅገም በዚ መገዲ ማስ ሜድያ እውን ከመስግኖ ዝደሊ ንእንዳ ሚኒስትሪ ዜና ኣብ ኤርትራ ዝሰርሕ ኡስታዝ ዑመር ሸኽ ናብኡ ከይደ ከምዝን ከምዝን ናይ ብሓቂ ዶ ከምዚ ይብል ኣለኹ። ኣጋጣሚ ኮይኑ ጌጋ ኣይፀንሓንን። ብናቱ ተወክሶ ከዓ እንዳበልኩ እንዳበልኩ እታ ደርፊ ኮይና ማለት እዩ። ነዚ ይመስል እቲ ኣካይዳ። ሕጂ ነታ ዓረብ ፐርፌክት ኣቢለ ዝዛረቦ ደይኮነ ኣብ ምዕባለ እዩ ዘሎ። ብዓቢኡ ከዓ ንፅባሕ ንጎሲ ኣብ ትግርኛ ጥራይ ተሓፂረ ክደርፍ ኣይደልን። ኣብዚ ናይ ጎረባብትና ቋንቋታት ከዓ ከስፍሕ ደሊ ስለ ዘለኹ ብዓረብ፣ ብኣምሓርኛ፣ ካልእ ካልእ ቋንቋታት እውን ሃሰው ምባሉ ፅቡቅ እዩ። ክሳዕ እቲ ሙዚቃ ከዓ ኢንተርናሽናል ላንጉጅ ክሳዕ ዝኾነ ኣብ መስርሕ ኣሎ እሱ ከዓ። ኣዝዩ ፅቡቅ። ኣብ ሓደ ኣጋጣሚ ኣብ ሃገር ኣንጎላ ተራኺብና ነርና፣ ብስራሕ መገሻ መፂኻ ነርካ። ኣነ እኮ እቲ መደብ ከመይ ከም ዝነበረ ይዝክሮ እንዴ፣ ዝያዳ እስኪ ንተዓዘብትና ግለፀለይ። ማለት ምስ ካልኦት ሃገራት ኢኻ ነይሩ እቲ መደብ፣ እስኪ ኣስፍሕ ኣቢልካ እስኪ ኣዕልለኒ። እታ መደብ ከም ትዝክርያ እወ፣ ኣጋጣሚ ምስ ገለ ብፆት ንፀሓፍ ነርና። ኣብዚ ቴሌፎን ካብ ስራሕ ደልዮም ከለዉ ንኣንጎላ እሞ ክንህቦም ይብሉ። ሕራይ ንበሃል። ከምቲ ካልእ ኮንሰርት ናይ ደቂ ዓድና ንገብሮ እዩ መሲሉና። እሞ ንዕለት ክንድዚኣ ከምዚኣ ክትመፅእ ኢኻ፣ ሕራይ። ኣነ ደርፍታተይ ተለማሚደ ሙዚቀኛታተይ ሒዘ ጥራይ ናብቲ ቦታ ከይደ። ምስ ኣተኹ ተረኣኻዮ ግን ርኢኽዮ ልዕሊ 1000 ዝነበሮ ዕዱም ናይ ብዙሕ ዓድታት ባንድ ዝተዓደሞ እቶም ንበይንና ከዓ ላይፍ ባንድ ተፃወትና ንሕና ኢና። ካልእ ኩሉ ብፕሌይባክ እዩ ነይሩ። ኣዝዩ ደስ ዘበሎም ኣነ ከዓ ባህ ዝበለኒ መዓልታት ከዓ ንሱ እዩ። ኣብ ግዜኡ ሽዑ ተዘርጊሑ ነይሩ እዩ። ገለገሊኡ ብቪድዮ እውን ተታሕዘ ኣሎ። እቲ ካልቸር ምንፅብራቕና ምስ ካልኣይ ትኸውን ምስጋና ግባእክን እዩ። ዝገበርኩ ኣስተዋፅኦን ተሳትፎን ቀሊል ኣይኮነን። ነቲ ባህሊ ወገሪምዎም እዩ። ናይ ብሓቂ ከምዚ ዓይነት ካልቸር፣ ከምዚ ዓይነት ላይፍ ስቴጅ ፐርፎርማንስ ዘለዎ ገለ ምባሎም ተመሳጊና ዝወፃናሉ እዩ። ደይትርሳዕ ተመክሮ እያ ከዓ ንሳ። ፎር ዘ ፈርስት ታይም ሲ ምስ ካብ በዓል ራሻ፣ ካብ በዓል ህንዲ፣ ካብ በዓል ዩክሬን፣ ካብ ልዕሊ 20 ገለን ሃገራት ዝመፁ ኣጋይሽ እታ መደብ ምዃና። ብዓቢኻ ምስ ሃገርካ ከዓ ተላሊ ኣለኻ ማለት እዩ። ከምዚ ዓይነት ሕብረት ከመይ ይርዳእካ? ፅባቐ ኣለዎ ኦፍ ኮርስ፣ ግን ዝያዳ ሎሚ ሕጂ ክትሪኦ ከለኻ ሲ ብውልቂ ደርፍታት ዝስራሕ ከመይ ትሪኦ? ሓቢርካ ክትሰርሕ ከለኻ ከመይ ይርዳእካ? ኣብ ሕብረት ዓወት ኣሎ፣ ኣብ ሕብረት ዓወት ኣሎ እዩ ዝብል። ምክንያቱ ኣብ ስራሕ እውን ተፈቲኑ እንድዩ። እቲ ንበይንኻ ትገብሮን ምስ ሰብ ኮንካ ትገብሮን ብልጫታት ኣለዎ። እቲ ሓቢርካ ትገብሮ ብዙሕ ርእሲ ዘሳተፎ እዩ። እቲ ፅባቐ ካብትን ካብትን ከዓ ትማላላእ፣ እናተማላላእካ ትኸይድ። ኣብ በይንኻ ቁሩብ ድሩትነት ክህሉ ይኽእል እዩ። ከም ዝበልኪ ኣብ በዓል ኣንጎላ ዝረኣናዮ ሕጂ እቲ ምስ ብዙሕ ምስ ምግባርና ንሓደ ነገራት ሓጊዙና እዩ። ብድሕሪኣ ከማን ኣይፀናሕኩን ንኣንጎላ ኣብ ዝኸድኩሉ እዋን ጊታርን ክራርን ካብ ካምፓላ ተማሊኤ ኣብ መንጎ ግን ሳክስፎንን ጊታርን ኣይረኸብናን። ብደቂ እቲ ዓዲ ተፃዊትና። እሞ ሕሰብ ነቲ ናይ ትግርኛ ጓይላ ብማይነር ስኬል ኣሎ፣ ኣምባሰል ስኬል ንብሎ ብጊታር ክፃወትዎ ከለዉ ደቂ ሩዋንዳ ብጣዕሚ ተገሪመ ሽዑ። ለከ ሙዚቃ ሲ ናይ ብሓቂ መረዳድኢ እዩ። ስቕ ኢሎም ኣይኮኑን ዓለም ለኻዊ ቋንቋ ዝብልሉ ግዜ ኮይኑ ነይሩ። ሕጂ ከምኡ ከም እንዳልካ ኣብ ሕብረት ሓይሊ ኣሎ፣ ፅባቐ ኣሎ፣ ዓወት ከኣ ኣሎ። ኦኬ፣ ኤሳው ሓወይ፣ ንድሕሪት ክመልሰካ እስከ። ኣብ ሽንግርዋ ክትሳተፍ ከለኻ ዝነበረ ህሞት፣ ክትመጽእ ከለኻ ናብቲ መደብ ክትዕወት ከም ዝመጻኻን ኩሉ እቲ ዝነበረ ዓቕምኻን ዋላ እውን ንደያኑ ብምንታይ ምኽንያት ተሪፈ ኢልካ ክትሓቶም ከለኻሲ ዕዉት ምዃንካ ነብስኻስ ትፈልጣ ነይርካ ኢኻ። ሽዑ ዝነበረ ስምዒት እስኪ ክንዝክሮ። ኣብቲ ሽዑ ዝነበረ ህሞትን ብድሕሪኡን ሕጂ ክትርእዮ ከለኻ ማዕረ ክንደይ ርእሰ ተኣማንነት ነይርካ ብስራሕካሲ ዳርጋ ብፍሉይ ይዝክራ እያ እታ ህሞት። ዓቕምኻ ደሓን ዘረባ የብሉን እንድዩ፣ ግን እቲ ዝነበረ ሕቶ ሽዑሲ ንኹላትና ክስታይ ዳርጋ ከምኡ ንኽትሓትትሲ ዝያዳ ተኣማንነት ናትካ፣ እቲ ርእሰ ተኣማንነትን መንፍዓትካንሲ ከይገረመኒ ኣይተረፈን። ሽዑ ዝነበረ ስምዒት ከመይ ነይሩ? እታ ስምዒት ብዙሕ ተመሊሳያ ከምዚ ደስ ኣይትብለኒ። ምክንያቱ ናይ ሕርቃን ሓሊፋ፣ ሕጂ ሓሊፋ ከላ ግን ተመክሮ ክትሪኣ ከለኻ ንከምኢታት መድረክ እንድሕር መፅዩ ብዙሕ ግዜ ብሂወት ኣሎ ከምኡ ድሕርቀካ ቆለጭለጭ ዘብለካ ነገራት መፅዩ። ከምታ መዓልቲ እያ ገይራ ተሰሚዓትኒ ትፈልጥ መዓልቲ ግን የላን። ሕጂ ብመሰረቱ ናብቲ ሽንግርዋ መምፅኢ እንታይ ነይሩ? ትምህርቲ ውድእ ምስ ኣበልኩ ሽዑ እታ ናይ ዕረፍቲ ዝነበረት ግዜ እያ ነይራ። ሽንግርዋ ኣካዳሚ ዝበሃል ምስ ተጀመረስ ናብ ደርፊ ዓለም ዝኣትወሉ እየ ዝፅዕር ነይረ። እቲ ዝነበረ መደበይ ከምኡ ነይሩ። ትምህርቲ ክውድእ እሞ እቲ ናይ ኮሌጅ ጉዕዞ ክዛዘም ኣለዎ፣ ድሕሪኡ ናብ ደርፊ ዓለም ክኣቱ። እታ ዕድል ተረኺባ ኣብ መንጎ ቀዳማይ መድረክ ምስ ተወዳደርኩ ኣብኡ ገለ መለ ዝረኣዩኒ ሰባት ናብ ሓደ ፕሮዲሰር ይዛረብዎ። ንሱ ይምውለኒ፣ እታ ቀዳመይቲ ደርፈይ ይጅምር፣ ሕቑፍ ሓሸኒ ትብል። ሕጂ ሽንግርዋ ስለ ዝጀመርክዎ ተዓጢቐ ክውዳእ ኣለኒ ከም ሰብኣይ ስለ ዝበልኩ እምበር ኣብ መንጎ ደርፊ ውፅኤኩም ምስ ህዝቢ ተላለየ ኣለኹ። ሕጂ ገለገለ ሰብ እንታይ ይብል፣ ደርፊ ውፅኡ ከሎ እንታይ ኮይኑ ናብ ሽንግርዋ ኣትዩ፣ ደራፋይ ኮይኑ ከሎ እንታይ ኣትሎ ናብኡ? ግን ብግምጣሉ እዩ። ኣቐዲመ ስለ ዝጀመርክዎ እቲ ሽንግርዋ እዩ፣ እቲ ደርፊ ድሒሩ ስለ ዝወፀ እዩ። ካልኣይ ሳልሳይ መድረክ እናበልና በፂሕና ኣብቲ ድብፃሕ። ሕጂ ኣብቲ ሽዑ ቁሩብ ንዓይ እንታይ እዩ መትረፊ እየ ዘበለኒ ከዓ፣ ኦፍኮርስ ነብስኻ ክትፈልጥ ትኽእል፣ ክትተኣማመን ትኽእል ኢኻ። ጎኒ ጎኒ ግን ካብ ህዝቢ ዝመፅእ ዝነበረ ምትብባዕ ኣብቲ ቀዳማይ ካልኣይ ሳልሳይ ክሳብ ራብዓይ ምዕራብ እሱኢታት ሞራል ይህበካ እዩ። ዋላ ካብቶም መዛኑኻ ምሳኻ ዝነበሩ ንምብሎም ብዙሕ ክብርን ምስጋናን ዝህቦም እቶም ምሳይ ኣብቲ ሰዓት መዋዳድርተይ ዝነበሩ ሕጂ እውን መብዛሕትኦም ኣብ ፅቡቕ ደረጃ ናይ ጥበብ ዘለዉ እዮም። ዋላ ንሳቶም እውን እቲ ድቡኻ ፍናን ብካልእ ነገር እዩ። ወርሒ ኸውን ኣብ ኒያላ ተዓፂና መባእታዊ ሙዚቃ ትምህርቲ፣ መባእታዊ ሙዚቃ ብዙሕ ነገራት ምስቲ ጥበብ ዘላሊ ትምህርቲ ወሃበና ነይሩ። በቶም ደያኑ ንዖም እውን ብዙሕ ክብሪ ዘለኒ ክሳብ ሕጂ መምሃራን እዮም። ብጥበብ ብዕድመ ቀድሜና ሰጒሞም እዮም። እቲ ሽዑ ንምንታይ ተሪፈ ደበለኒ ግን ምስኦም ከለኹ ንኣብነት ሕጂ ሓደ ናይ ሰሙን ክልተ ሰሙን ዝኸውን ናይ ግዜ ናይ ውድድር ግዜ ከዓ ነይርና። ዘይከውን እንተኮይኑ ሽዑ ዘይከውን ክበሃል ይግባኣኒ ነይሩ። ኣብቲ ምርጫ ደርፊ ይኹን ኣብቲ ደያኑ ዝገብርዎ ዝነበሩ እሱ ንወዲ ኾምን ይደሓር ኣብቲ ስምዒት ዘይምቁፅፃር ኣትየ። ሕጂ ክትሪኦ ከለኻ ኸ? እንታይ መትረፊ ገለ ኢለ እቲ ህዝቢ ግን ባዕሉ ስለ ዝመለሶ እቲ ህዝቢ ናቱ ሽልማት ክበካ ከሎ ኩሉ ግዜ ከዓ ንህዝቢ ኢኻ ትሰርሕ። ብዓብዪ ኢኻ እቲ ትሰርሖ ዘለኻ ዓወታት ትጓናፀፎ ህዝቢ እንድሕር ዓዊትካ ከዓ ኩሉ ግዜ ተዓዊትካ ትነብር። ንስኻ ከዓ ነቲ ሕብረተሰብ ንዑ ድመስልን ንዑ ክበቅዕ ዝኽእል ስራሓትን እንዳቐረብካ ትኸይድ። ኣብ ሕጂ ኮይነ ንሽዑ ክሪኦ ከለኹ ግን ነቲ ብሽዑ ዝነበረ ደረጃ ኩነታት ኣተሓሳስባ ወይ ነቲ ክበፅሖ ዝደሊ ዝነበርኩ ሓደ መዝለሊ ባይታ ስለ ዝኾነኒ ዓቢ ተመክሮ ኮይኑ። ዓቢ ተመክሮ እዩ። ሕራይ ሳሙ ሓወይ፣ ዝበዝሐ ደርፍታትኩ ሕጂ ብዚ ሸዋት ክርእየካ ቀኒ ብላይፍ ማለት እዩ። ሕጂ ነዛ ስራሕ ዝሓለፈ ግዜ ምስ ደወልኩልካ ግን ኣብ ክሊፕ ከም ዝነበርካ ሰሚዐ። ሓድሽ ስራሓት ኣለና ማለት እዩ። ኣሎ። እስከ በል ገለ በለና ብዛዕባ እቲ ስራሕ። እሞ እዛ ናይ ስኳብሉ ብነይ ናይ ካፍተርያ ፈሊሓ ኣላ እሞ ደስ ካባና ዝብለኒ። ካብ ዘኪ። እሺ። ርሑስ ኣውደ ዓመት ይግበረልና ምስ ስድራና። ጥዑይ ዘለዎ ወግዒ ብን ክኸውን ዝግብኦ። ደሓን ስኳብሉ ስለ ዝኾንካ ግን። መዋግዕቲ ክሳዕ ነምፅእ። እዋ። ሰናይ ኣውደ ዓመት፣ ሰላም ኣውደ ዓመት። እወ፣ ብስእሊ የቐኒ። ምክንያቱ ከምቲ ክትብልዮ ዝፀናሕኩ ቁሩብ ኣብቲ ናይ ላይፍ ሸዋት ጥራይ ኣድሂበ ቀኒ። ሕጂ ግን ናብቲ ክሊፓት ከዓ ተመሊሰ ኣለኹ። ምክንያቱ ኩሉ ጎኒ ጎኒ ተተሓሒዙ ስለ ዝኸይድ ብኡ መገዲ ንቐፅሎ ማለት እዩ ጉዕዞ ጥበብ። ፍቕራዊት ደርፊ ድያ ዋላ? ደሓን ምርኣይ ትሕሸኪ። ከምኡ ሕሸኒ ሕራይ። የቐንለይ ካብ ክብረት ሃበለይ። ብስርዓት ስታይ ዝኾነት ኣይኮነትን። ደሓን ደሓን እኹል እዩ። ናይ ስኳብለይ። ናይ ስኳብለይ። እሺ ክብረት ሃበለይ። ከም በዓል ፊልም ጽንዓት፣ ንጣብ ዝኽሪ ዘመን፣ ካልእ ዝተዋስአት ኣዴኻ ሲስተር ኣልማዝ ስዩም፣ ከምኡ እውን ኣብ ሜዳ ከላ ድምፃዊት ነይራ። ደራሲ ሲስተር ገነት ስዩም ሽጎም ሓትነኻ እያ። ጽቡቕ ኣላ። ምናልባት ኣብ ዓውዲ ስነ ጥበብ ዝነጥፍ ካልኦት ቀረብቲ ቤተሰብ ኣለውኻ ድዮም? ማለትሲ ኣብ ገለ ገለ ክትሪኦም ከለኻስ ገለ ብተውርሶ ገለ ከዓ ተውህቦ። ሕጂ እዚ ከመይ እዩ? ካልኦት ፋሚሊ ኣለውኻ ድዮም ኣርቲስት? እሱ ኸ ጸሊካ ዶ ንዓኻ? እወ እወ፣ እዚ ትብልዮ ዘለኺ ጽቡቕ ሓበሬታ እዩ። እሱ እዩ ከዓ ሲስተር ገነት ስዩም ሽጎም ምዕባይ ማዘር ሓትነያ። ሲስተር ኣልማዝ ስዩም ከዓ ኣደይ ኣብ ጥበብ ካብ ሜዳ ኣትሒዘን ዝሰርሓሉ እየን። ዋላ ድሕሪ ናጽነት ናብቲ ናይ ዓውዲ ሕክምና ሽፍት ይግበራ። ኣብ ብጣዕመን ኣጋጣሚታት ኣብቲ ጥበብ ይዋሳእ ነይረን እየን። ሕጂ ሄረዲቲ እዩ፣ ብተወርሶ ዝመፀኒ እዩ። ብፍላይ እቲ ሓረግ ወለዶ ናይ እንዳደይ ዘሎ ብምልኡ ኣብ ጥበብ ብፅቡቓት ተሳትፎ ዝነበረ እዩ። ኣባሓጎይ ማሰን መልቀስን ክኢላ እዮም ነይሮም። ካልእ ዓባይ ሓትነይ ኣላ፣ ኣዝዩ ፍሉይ ዝኾነ ደሃይ ወየዳ ኣብቲ ግዜ ኣይጠዓመን። ቁሩብ ዕብይ ኢላ ኣላ እምበር፣ እቲ ንሳ ትብሎ ኣውሎ፣ እቲ ንሳ ትብሎ ዜማ፣ እቲ ንሳ ትገብሮ ቅላጽታት ማንም ሰብ ክሳብ ሕጂ ብዝኾነ ሰሚዐ ዘይፈልጥ ዘይምግናን ዘሎ እዩ። ክሳብ ሕጂ ሕልሚ ዝጥዕም ደሃይ ዘለዋ ሓትነይ እያ፣ ስሂን ንጉሰ ትበሃል። ናታ እውን ብዙሕ ጽልዋ ኣለኒ። ኣብቲ ዘርኢ እንዳ ኣደይሲ ኣሎ እቲ ኣርት። ወዲ ኮይ እውን ኣብ ኣሜሪካ ኣሎ ሕጂ ብጊታር ገለ ደርፍታት ጀሚሩ ኣሎ፣ ኣሮን እያሱ ትበሃል ኣሎ ኣብቲ ስድራናሲ። ዳርጋ ብምልእኹም ሲ ኣብቲ ጥበብ ኣለኹም ማለት እዩ። ኮለል ይብል ኣሎ። እሞ ዝያዳ ጽልዋ ኣለዎ ንዓኻ ዋላ ክትጅምር ከለኻ ክሳብ ሰዓት ሲ። ከመይ ከ እቲ ሞራል ምትብባዕን ከመይ ኣሎ? ሳፖርት ዝያዳ ከም ቀደመን ዋላ ሕጂ ንፈላለ ዓዲ በበይኑ ንሃሉ፣ ብዝኾነ ኣብቲ ንራኸበሉ ግዜያት ብቴሌፎን ይኹን በቲ ማሕበራዊ ሚድያ ክትፀሓፍ ከለኻ ኣጆኻ ኣጆኻ ይብሎ። ከም ቀደምካ። እታ ኣጆኻ ዝብል፣ ኣጆኻ ድብል ሞራል ከዓ ኣዝዩ እዎ የተባብዓካ እዩ። ሓራይ እስኪ ሕጂ ማሰን መልቀስን ካብ በልካኒ ሲ ኣነ እውን እናዳለያ ፀኒሐ ዲኹም ከም ሕቶ ማሰን መልቀስን ትፍትን ዲኻ? ከመይ? እወ፣ ሕጂ እቲ ማሰ ገለ ኩነታት ዝደረኾ። ማሰ ከይበልካ ልይስ ካብ ገዛኻ ይወፅን እዩ። ደሓን ክንፍትን ኢና፣ ኣብ ገለ ፈተና ንክተእትውኒ ዘለኹ። ሕጂ ኣሎ ገሊኡ ብሓሳባት ዝመፅእ ኣሎ፣ ገሊኡ ካብትን ካብትን ደንበብካዮ ተኣኻኺቡ ዝፀንሕ ሓሳባት ዝመፃካ ኣሎ። ገሊኡ ከዓ ከምቲ ዝበልናዮ ማለት እዩ፣ ካብቶም ወለድና ገለ። ሕጂ ትኽእል ዲኻ ኢልኪ ኣብ ደይ ሓጢኣተይ ከይተእትውኒ። ትፍትን ዲኻ? ይፍትን እዩ ዝበሃል፣ ይፍትን እዩ ዝበሃል። ንእሽተይ መስማዕኒ ማሰ። ብዛዕባ ምንታይ ምክብለልኪ? ብዛዕባ ዝኾነ ዋላ ብዛዕባ እዚ በዓል ዝምልከትካ ብዝያዳ ንስኻ ከዓ ትፈልጦ ንእሽተይ ክተስማዓኒ ደስ ምበለኒ። ንእሽተይ ክትሕስብኒ ኢኺ። ሓራይ ደሓን ፀኒሕና እሞ ንምለሳ ናብ ካልእ ንሰግር። ኣነ ልዕሊ ድምፅኻ፣ ድምፅኻ ፈትዎ እንደ ኣዝየ እየ ከዓ ዘድንቐካ። በዚ ኣጋጣሚ ከም ኣርቲስት ከዓ ከምዚ ኣይንገላለፅን ኢና። እዚኣ ዕድል ረኺበያ ከለኹ ኣዝየ እየ ደንቐካ። ካብ ዘለኻዮ ክትዓቢ ዕድመን ጥዕናን ከዓ ይሃብካ። ሳዕስዒትካ ኣዝዩ እዩ ዝምስጠኒ። ካብቲ ደርፊ ንላዕሊ ማለት እዩ። እቲ ደርፊ ኣሎ እንዶ ግን ምሻሎ ምስጠኒ በቃ ክርእየካ ከለኹ ክትደርፍ ከለኻ ሲ ኣዚኻ ኢኻ ህዱእ። ግን ክዝክሮ ከለኹ ከዓ ነዞም ናይ ቀደም ኣቦታትና ዝነበሩ ንዖም ኢኻ ተዘኻኽረኒ። ሕጂ እዚ ሳዕስዒትከ ኮነ ኢልካ ዲኻ ትገብሮ? ግዜ ሂብካ ትለማመዶ ዲኻ? ወላ ተውህቦ እዩ? ከመይ እዩ ኤሳው ሓወይ? እወ፣ እቲ ሳዕስዒት ከዓ ከመይ ኮይኑ ይስማዓኒ ንዓይ፣ ከምዚ ብመደብ ነዚኣ ክኽእል እየ፣ እዚኣ ክገብራ እየ ኢለ ፕራክቲስ ዝገበርኩላ መዓልቲ ደሎ ኮይና ኣይስማዓንን፣ ግን ምሳኻ ይዓቢ። ኣብቲ ገዛኻ እንድሕር ናይ ባህሊ ጽልዋ ኣሎ ኮይኑ፣ ከምዚ ክብለኪ ዝጸናሕኩ፣ ዘመን እንዳደይ፣ ዘመን እንዳቦይ፣ ናብ ከምኡታት ጽልዋ ኣለዎ። ክትስዕስዕ ከለኻ ከምዚ ትግበር፣ ከምዚ ክኸውን ኣለዎ። እንዳዓበኻ፣ እንዳዓበኻ፣ ጎኒ ጎኒ ከዓ እቲ ደርፊ ዝበሃል ነገር ከዓ ምሳኻ እንዳሰጠመ ከይድ። ድሕሪኡ ናበይ ኢኻ ክትምለስ? እቲ ዝሰምዖ ዝነበርኩ ሙዚቃታት ናይ ቀደም መብዛሕትኡ። ዋላ እውን ብቪድዮ ክሪኦ ከለኹ ናይ ኦልዲስ እዩ። ሕጂ ንዕኦም ክትሪኦም ከለኻ ከይተረዳእካ ኢሚቴት ትገብሮ፣ ኣብ ነብስኻ ኣትሎ። ትመስሎም፣ ትመስሎም። ተረዲእካ ዲኻ ከይተረዳእካ ግን ምሳኻ እንዳዓበየ ይኸይድ። ካብኡ ኣስተባህሎ እንዳገበርካ ምስ መጻኻ፣ ኣብቲ ዝነቕሓሉ ደረጃ ምስ ረኣኻዮ ነብስኻ ከዓ፣ ነቲ ካልቸርካ ዝውክል ክሳዕ ዝኾነ፣ ነቲ መንነትካ ዝውክል ክሳዕ ዝኾነ፣ ክሳዕ እቲ ከባቢኻ ዘሎ ዘይጸልኦ ከዓ እንዳኸበርካዮን ምሳኻ ከም ሕማም እንዳሓደረ ንኸይድ። ተውህቦኻ ጸኒሕካ እዩ። ወኒስ ኣለካ በቃ፣ ሓያል ወኒ ኣለካ ክትስዕስዕ ከለኻ። ወኒ። መቸም ሎማዓንቲ ኣነ እውን ወነይ ከውፅእ እየ ዓጢቐ እየ መፂአካ ዘለኹ። ክንረባረብ ኢና። ንፍተል ኣብዚኣ። ሕጂ እሞ ደርፊ በል ጋብዘኒ ደስ ዝበለካ። ካብ ናትካ ኹን ወላ ካብ ናይ እቶም ካልኦት ኣርቲስት። እወ፣ ሕጂ ከምዚ መዓልቲ ክኸውን ከሎ፣ ኣውደ ዓመት ክኸውን ከሎ፣ በዓላት ክኸውን ከሎ፣ ዝዝከረካ ኩሉ ግዜ ገዛኻ እዩ። እወ፣ ናይ ብሓቂ። እቲ ማሙቕ ሕቑፎ ገዛኻ፣ ሕቑፎ ስድራኻ፣ ተወኻዕካዕካ፣ ሰሓቕካ፣ ትዕላልካ ይረኣየካ። ናይ ብሓቂ። ስለዚ ደርፊ ብደርፉስ ናይ እዛ ዓባይ ሓትነይ ስሂን ንጉሰ፣ ንሳ ካብቲ ቀደም ኣውሎ ዝበለቶ። ሓራይ፣ እሺ። ደሞ ክብለልኪ። ሓራይ፣ በለልና። ደምቤናዬ፣ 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 ደምቤና፣ ደምቤናዬ፣ እንዳዕለቦዬ ናቲ ገዛናዬ፣ ደምቤናዬ፣ ክመለኺ ኣቲ ደምቤናዬ፣ ደምቤናዬ፣ ለምለም ኩንልናዬ። ደምቤናዬ፣ ከመይ ኢኺ? ሰሓቕ ዝርከብ ኣብ ደንበኺ፣ ዕላል እውን ዝርከብ ኣብ ደንበኺ፣ ፍቕሪ እውን ዝርከብ ኣብ ሕቑፎኺ፣ ደንበ እንዳዓለቦይ ከመይ ኢኺ? ደንቤና፣ እዋይ ገዛናይ ደንቤናይ፣ እዋይ ገዛናይ ሰላም ኩንልና። ኣቲ ደንበ እንዳዓሎ ቦይ ሰላም ኩንለይ ነይራ። ዋው፣ ጥዕም ድምፅኻ ኤሳው ሓወይ። ኣሜን። ናብ ደንበና፣ ናብ ገዛና ደንበ እንዳዓሎ ቦና የብለና። ኣሜን ኣሜን። እሞ ሕጂ ናብ ምውዳእ እንደ ኣብዚ ኣለዋ ህያብ ዘዳለኹልካ። ንዓኻ እኮ ትበቅዕ ኣይኮነት እንዳ ኤሳው ሓወይ፣ ግን ብዓቕመይ ዘዳለኹዋ ህያብ ኣላ። ህያብ ህያብ። ብሽም ኤረቢትስ ከዓ ብዓብዩ ማለት እዩ። ናሲ ዕበ ሕራይ ሓቢርና ክንከፍታ። እዋ፣ ኣብ ቅድሜና ኢኻ ክትከፍታ። ዋው፣ ናይ ብሓቂ ናይ ብሓቂ ከምዚኣ ህያብ ከዓ ተቐቢለ ይፈልጥኒ። ብእውነት? ክብረት ይሃበለይ፣ ክብረት ይሃበለይ ቅሱነይ። እዋ፣ ብስእለይ ዘሎ ብርጭቆ ሜስ እንዲ ክሳዱ ክሓንቆ ሓይላልኒ። እናበልካ ክትፅሕፍ ከለኻ ሜስ ገይራ ሰትየ እዚኣ። ዋላ ሜስ ዋላ ማይ ደስ ናይ ብሓቂ ደስ ተብል፣ ናይ ብሓቂ ናይ ብሓቂ ተዘካሪ ህያብ። ሞታ እሳ ኢልካለይ ማሰ ኢልካኒ ሕጂ ማለት እዩ፣ ግን ብደርፊ ጌርካ እንዲኻ ንበይኑ ምሻ ኣሎ ማሰ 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 ሰዶ ሰዶ ከምኣ ክተስማዓኒ ደልየ ኣለኹ ኣነ። ላለይ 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 ላሎ ላለይ ላለይ ላሎ ኣውለደታ ክብለላ ነዛ ወለላ፣ ኣውለደታ ክብለላ ቁስነይ ወለላ፣ ንዴታታ ትመስል ቅምጥ ኢላ፣ ዙርያ ተኸዲና ተሓኒና፣ ተቆኒና ርእሳ ሸነን ኢላ፣ ኣቤትዎ ከምሕረላ ናይ ኣዴታታይ። ወሲዳ እንድያ ኩሉ ነገሪ ናይ ኣዴታታ ኣሰይ ክዓምብር። ወሲዳ እንድያ ብሉፅ ነገሪ ኣሰይ ክዓምብር፣ ኣሰይ ክዓምብር። ካልእ መዓልቲ ከንዋሕ ኣቢለ ክብለልኪ። ዓይነት። ከንዋሕ ኣቢለ ክብለልኪ ካልእ መዓልቲ። ኣነ ዳ ጥዑም ጥዑም ጥዒምኒ ንስእል ክትቅፅል ኣይምፀላእኹ። ክቕፅላ ምሽ ከበሮ ብኻ ተማሊእና። ክትደርፍ ከለኻ ኣብቲ ናይ ባህሊ እንታይ ፃዕርታት ተካይድ ክተምፅኦ ከለኻ? ሕጂ ንኣብነት ገሊኡ ብኣፍያዊ ክስታይ ዝፀንሐ ኣሎ፣ ካብቲ መሰረቱ ናይ ሕብረተሰብ ዝብገስ፣ ገለ ካብ መፅናዕቲ፣ ብፍሉይ እንታይ ፃዕርታት ተካይድ? ምንባብን ናይ ቀደም ካሴታታት ሃሰው ምባልን፣ እቲ ናይ ቀደም ዝፀንሐ ኣበይ ከባቢ ተደርፈ፣ እቲ ብትግርኛ ይኹን ብካሊእ ይኹን፣ ብፍላይ ነቲ ባህልና ተመክሮ ክድልበልካን ነቲ ናትካ ጉዕዞ ሓደ ፖዚቲቭ ዝኾነ ኢምፓክት ክገብረልካ ዝኽእል ነገራት ምርኣይ ፅቡቕ። እቲ ምስማዕ ናይ ቀደም ካሴታት፣ ናይ ቀደም ኣርካናት ደረፍቲ ባህራት ኣለውና መሊኦም፣ ንሳቶም ዝብልዎ ዝነበሩ እቲ ኣበሃህላ ስለ ስላሌ ላሉ ኣይኮነን ኣብቲ ናይ ቀደም ዝበሃል፣ ነናይ ባዕሉ ቅዲ ኣለዎ። ከመይ ገይሮም ብልዎ ነይሮም፣ በበየ ከባቢ እንታይ ዓይነት ላህጃ ኣሎ፣ ኣበይ ከባቢ ኣውሎ ክብሉ ከለዉ እንታይ ይብሉ፣ ኣበይ ከባቢ ማሰ ክብሉ ከለዉ ዜማ ጥቀሙ። እዚታት ፃዕሪ ይብሎን እየ። እግረ መገደይ ምእንቲ ሕማመይ ክብል እየ ዝሰምዖ። ኣብቲ ውሽጠይ ከኣቱ ኣምላኽ ሓግዝ ከዓ ንቐፃሊ ብዙሕ ክሰርሓሉ ከምቶም ባህራት ኣቢሎም ዘለዉ ሓደ ሓደ ስራሕ ሰሪሕና ናብዛ ዓለም ንከይድ ማለት እዩ መወዳእቱ። እሺ ኤሳው ሓወይ፣ ኣብ መወዳእታ እሞ መደበይ እንዳወዳእኹ እንደ ካልኣይቲ ህያብ እውን ኣዳልየልካ ኣለኹ ኣብ ደገ ኣላ። ብምኽንያት በዓል መስቀል ርሑስ በዓል ክትብል ከፍቅደልካ። ፅቡቕ፣ ርሑስ በዓል መስቀል መጀመርያ ንዓኺ ክብረት ሃብኪ፣ ነዞም ምሳና ውዒሎም ዘለዉ ካሜራማን ኩሎም፣ መምህር በየነ፣ ነዚ ኢንተርቴይንመንት ንብምሉእ ተኸታታሊ ኣብ ውሽጥን ኣብ ደገን ዘሎ ንኩሉ ደጋፊ ንኩሉ ቲፎዞ ኣብ ኩሉ ግዜ ኣጆኻ ዝብል ኣብ ጎነይ ዘሎ ሰዓብን እቲ ዘይሕለል ሞራላውን ንዋታውን ደገፍ ዝገብሩ ዘለዉ ብምሉኦም ናይ ክብሪ ናይ ልብን ምስጋና ይብፃሕዮም። ንተኸተልቲ እምነት ክርስትና ከዓ ርሑስ በዓል መስቀል። ንመሳርሕተይ ነዞም ኣበየ ከባቢኡ ብኮንሰርት መገሻ ዝኸዶም ሕጂ እውን ክህልወኒ ንዓኣቶም ከዓ ኩሉ ግዜ ሓቢርና ንሰርሓሉ መድረክ ስለ ዝኾነ ንዓኻትኩም እውን ክብርን ምስጋናን እዩ ዝግባኣኒ እሞ thank you። ኣነ እውን ደጊመ ደጋጊመ ንዓኻን ንስድራ ቤትካን ርሑስ በዓል መስቀል ዓመት ምትእኽኻብ ይግበረልኩም ይብለካ። እሞ ሕጂ ኣነ ወኒ ከየውፃእኺ ይከይድ እንደ ኣብዚኣ መቸም ሸሽ ክንብል ኢና ናይ ውድ ዓመት። ፅቡቕ። ወናም እንዲኻ፣ ኣነ ከዓ ወናም እየ ዝብላ ነዛ ነብሰይ። ጥራይ ኣይትንውሕለይ ክልል ደሓን ሕፅር ኣቢለ ሕፅር ኣቢለ። ምንዕንዕ ኢለ ኣትየ። እሞ እንታይ ኣብ ዝሓለፍካ እንታይ ነይሩ? እሞ ከምዚኣ ሸባሕ ክብለክ እሞ። ንዓኹም ስራሕቲ ወነይ ተላዒለ። እወ፣ በዛ ሳዕስዒት ኢኻ። ብእውነት? ገርም። ድምፂ ልውስኸላ። ተሰማሚዑ ከ በተለይ ብቐደማይ። የላ ኣለኺ። ብእውነት? ናይ ቁም ነገር። ኣብሽሪ። ሕቡሸይ እንተላ ኩሉ ግዜ ዓላ፣ ሰሓቕን ጸወታን ኩሉ የምሕረላ። ደስ እዩ ዝብለኒ ዋላ ተኾራ፣ ከም ድላያ ተኾን ሕቡሸይ ወለላ፣ ከም ድላያ ተኾን ሕቡሸይ ቤላ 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 ቤላ። ቤላ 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 ሸባ። ተደሓን እዩ። ወሰደት ኣድርግ፣ ወሰደት፣ ወሰደት፣ ወሰደት። ተጸለም ድያ ዋላ ተኸያ ኣሕቢና ዕሪ። ተኸተን ድያ ከም መራወንተ ኩሉ ዝብህጋ ሰዊት ክረምቲ። ታረቋ ድያ ታገፍላውላዋ ደስ እዩ ዝብለኒ። ጅሕማ ገፍላውላው በልካ። ፈዘውዘዋ። ፈዘው፣ ፈዘው፣ ፈዘው ዝበለ ዘመን። ፈዘው፣ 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 ፈዘው። ርሑስ በዓል፣ ርሑስ በዓል። ርሑስ በዓል፣ ርሑስ በዓል። ስሚ ማዕረይ። ወኒ ከመይ? ወናም ዶ? ይበል፣ ይበል። ትፍተሊ፣ ትፍተሊ። ከም ናትካ ወኒ እኮ ይብለኝ፣ ግን ትፍተሊ። ፈቲነ። ደሓን ክንራኸብ ኢና ቀኒልና ካብ ገለ ካልእ መዓልቲ ከዓ። እወ፣ እወ። እቲ ናይ ብሓቂ ዝወርደሉ መድረኽ ኣሎ እንድዩ። እወ፣ በቃ፣ እወ፣ ከዓ ደሓን እዩ። ወኒ ከውፅእ። ነርግፎ ኢና፣ ነርግፎ ኢና። እሞ ናብታ ካልኣይቲ ህያብ ከብለካ። ናብኣ ንኺድ ዶ? ብስራ ቀኒዓ ብላ፣ ዓድና ብስራ ቀኒዓ እሞ፣ ወደ ዓመት እያ። እወ። እንዳ ዜና ዝነበረት። ኤሳም ሓወይ፣ እዚኣ ከዓ ናይ ኣውደ ዓመት መውዓሊት እያ። ካብ ኤርቤትስ። ኦኬ፣ thank you, thank you። በዛ ከምዚ ጌርና ንሕዞ ማለት እዩ፣ በዛ ቀርኑ። እዎ፣ በዛ ቀርኑ። በዛ ቀርኑ። ስለ ግዜኻ ዝሃብካኒ ብጣዕሚ እየ ዘመስግነካ። ንዓመታ ከምዚ እዋን። ርሑስ ኣውደ ዓመት። ሓራይ ኤሳው ሓወይ፣ ርሑስ ኣውደ ዓመት። ኣብ ጽቡቕ የራኽበና። Thank you፣ thank you። ሓራይ፣ ሓራይ፣ እሺ፣ ሓራይ ኤሳው ሓወይ፣ እሺ። ቻው። ባቤነ። ሓራይ። ርሑስ ኣውደ ዓመት ይግበረልና ምስ ስድራና፣ ፈተውትና፣ መሓዙትና።